ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ብቕትለት ክልተ ደቂ ኣንስትዮ ዝኽሰስ ደቡብ ኣፍሪቃዊ ጻዕዳ፣ ሬሳ ናይተን ግዳያት ንሓሰማ ክህብ ከም ዝተገደደ ተዛሪቡ። እቲ ወዲ 21 ምስ ወናኒ ናይቲ ዝሰርሐሉ ዝነበረ ሕርሻ ዘካርያ ጆንስ ካልእ ሰራሕተኛታትን ብምዃን ንሬሳ ናይተን ክልተ ግዳያት ንሓሰማ ሂቦም ተባሂሎም እዮም ተኸሲሶም ዘለዉ። እተን ግዳያት ጓል 45 ጓል 24 ኮይነን ምግቢ ክደልያ ናብቲ ሕርሻ ድሕሪ ምኻደን እየን ኣብቲ ዝሓለፈ ዓመት ተቐቲለን። ብኻሊእ ዜናና ድማ ኣብ ኤርትራ ቁጽሪ ሓርማዝ ይውስኽ ከም ዘሎ ሰብ መዚ ገሊጾም። እቲ ኣስታት 15 ዝበጽሕ ዝነበረ ቁጽሪ ናይቶም እንስሳ ዘገዳም ኣብዚ ግዜ ዝናበ ማይ ክብ ኢሉ ከም ዘሎ መንግስታዊ ጋዜጣ ሓዳስ ኤርትራ ዘውፅኦ ጸብጻብ ይጠቅስ። ብመሰረት ኣብ 2009 ዝተኻየደ ዳህሳሳዊ መጽናዕቲ ኣብ ዞባ ጋሽ ባርካ ሓደ ሓርማዝ ዝርከበሉ ክሊ ካብ ተከዘ ከባቢ ሰቲት ክስካብ ከባቢ ኣልቦ 120 ኪሎ ሜትር ዝሽፍን ክሊ ሓርማዝ ኣብ ንኡስ ቦታታት ላዕለዋይ ጋሽ ጎንን ሃይኮታት ዝዝርጋሕ 44,320 ሄክታር ዘጠቓልል ወኪል በዓል ስልጣን ኣግራብ እንስሳ ዘገዳም ኣብ ላዕላይ ጋሽ ዝኾነ ኣቶ ገብረ መድህን ንመንግስታዊ ማዕኸን ዜና ተዛሪቡ። ኬንያ ሓንቲ ካብተን ብዙሓት ኢትዮጵያውያን ኤርትራውያንን ስደተኛታት ሕቶ ዕቑቦም ዝቕበሉለን ናብ ሃገራት ምዕራብ ዝሰጋገሩላ ኮይና፣ ነዞም ስደተኛታት ዝምልከት ሓደ ኣገዳሲ ውሳነ ኣመሓላሊፋ ኣላ። ብመሰረት እቲ ሓድሽ ውሳነ፣ መንግስቲ ኬንያ ንዜጋታት ኤርትራን ኢትዮጵያን ከም ሓተቲ ዕቑባ ምቕባልን ምምዝጋብን ጠጠው ኣቢሉ ከም ዘሎ ገሊጹ። ኣብ ትሕቲ ቤት ጽሕፈት ፕሬዚደንት ብኮሚሽነር ጉዳያት ስደተኛታት መዋስር መርቼ ተፈሪሙ ዕላዊ ዝኾነ ደብዳበ፣ ሓተቲ ዕቑባ ዜጋታት ኢትዮጵያን ኤርትራን ንግዚኡ ከም ስደተኛታት ምምዝጋብ ጠጠው ኣቢልና ከም ዘለና ነፍልጥ ይብል። እቲ ብ30 ሓምለ 2025 ዘውፅኦ ውሳነ እንታይ ከም ዘደረኾን መንቀሊኡን እኳ እንተዘይገለጸ፣ ምስቲ ኮሚሽነር ክፍሊ ኣገልግሎት ስደተኛታት ነበር ጆን ብሩክ ካብ ሓላፍነቱ ምውራዱ ገጢሙ ኣሎ። ብመሰረት እቲ ሓድሽ ውሳነ፣ ሓተቲ ዕቑባ ስደተኛታት ክልቲአን ሃገራት ካብቲ ዝተጠቐሰ ዕለት ጀሚሩ ካብ ዝተፈቐዶም ማእኸላት ወጻኢ ክንቀሳቐሱን እንታይነቶምን መንነቶምን ዝገልጽ ሓበሬታ ካብ ካልእ ናብ ካልእ ማእኸል ክዘዋወር ክልኩል እዩ። ኣብ ቀረባ እዋን ብፍላይ ኣብ ዩጋንዳ ዝነብሩ ዜጋታት ናይተን ሃገራት ብበዝሒ ናብቲ ሃገር ክኣትዉ ብበዝሒ ዝረኣዩ ዘለዉ ኮይኖም፣ እዚ ኣብዚ ግዜ እዚ ዝተመሓላለፈ ውሳነ ሻቕሎት ከም ዝፈጠረሎም ድማ ተገሊጹ ኣሎ። ስደተኛታት ናብ ኬንያ ክውሕዙ ዘገደደ ክስተት፣ ዩጋንዳ ካብ ዝሓለፈ ጥሪ ጀሚራ ሓደስቲ ስደተኛታት ምቕባል ደው ስለ ዘበለት፣ ኣብ መንጎ ኢትዮጵያን ኤርትራን ዘሎ ህልው ኩነታት ዝደረኾ እዩ። ኣብ ዝሓለፈ እዋናት ኮሚሽን ሰብኣዊ መሰላት ኢትዮጵያ ኣማኢት ኤርትራውያን ተገፊፎም ብዓሰብ ኣቢሎም ከም ዝተጠረዙ ብምግላጽ ሻቕሎቱ ገሊጹ ምንባሩ ይዝከር። ኣብ ኣዲስ ኣበባ ኤርትራውያን ተገፊፎም ገንዘብ ክኸፍሉ ይሕተቱ ከም ዝነበሩ ይፍለጥ። ብኻሊእ ዜናና ድማ፣ መንግስቲ ኣሜሪካ ነቲ በጻሕቲ ልዕሊ ዝተወሰነሎም ግዜ ኣብቲ ሃገር ዝጸንሕሉ ኩነታት ንምቅላል ዝገብሮ ጻዕሪ ሓድሽ ፈተናዊ መደብ መስርሕ ቪዛ ከተኣታቱ ምዃኑ ኣፍሊጡ። ድሕሪ ክልተ ሰሙን ዝጅምር ፈተናዊ መደብ ንዝተወሰኑ ቪዛታት በጻሕትን ንግድን ክስካብ 15,000 ዶላር ቦንድ ክሓቱ ከም ዘኽእል ሰኑይ 4 ነሓሰ ንዝወፀ መንግስታዊ መግለጺ ጠቒሱ ሮይተርስ ሓቢሩ። እዚ መደብ ኣብተን ዜጋታተን ልዕሊ ዝተፈቐደ ግዜ ኣናዊሕን ብምጽናሕ ብፍላይ ዝተመዝገባ ሃገራት ክገብራ ቦንድ ከግድዳ ንኣብያተ ጽሕፈት ኮንስል ኣሜሪካ ፍሉይ ስልጣን ዝህብ ምዃኑ ምልክታ ቤት ጽሕፈት ፌደራል መዝገብ ኣሜሪካ ይሕብር። ብዘይካዚ ድሕረ ባይታን ሰነድን መዝገብን ገበንን ካልኦት ዜጋታት ኣብ ምጽራይ ትሑት ተቐጻልነት ከም ዘለወን ኣብ ዝተመደበ ሃገራት እውን መስርሕ ቦንድ ክትግበር ምዃኑ ወሲኹ የምልክት። ፕሬዚደንት ትራምፕ ካብ ቀንዲ ቀዳምነት ምምሕዳሩ ዘይሕጋዊ ስደት ንምቅላስን ኣድላዪ ስጉምትታት ዝበሎም ምውሳድ ምዃኑ ብምምልካት፣ ደው ንምውሓዝ ዘኽእል ጸጋታት ብምዕባይ ኣብቲ ሃገር ብዘይሕጋዊ መንገዲ ዝሰጋገሩ ሰባት ምእሳርን ምጥራዝን ክትግበር ምዃኑ ክገልጽ ጸኒሑ እዩ። ብኻሊእ ዜናና ድማ፣ ነባሪ ኣዲስ ኣበባ ኣንጻር ስርዓት ብልጽግና ህዝባዊ ዓመጽ ክለዓል እዩ ዝብል ስግኣት ኣንጸላልዩ ከም ዝርከብ ተገሊጹ። ሎሚ ምስዚ ጉዳይ ተተሓሒዙ ዝተሰምዐ ሓበሬታ ከም ዘመላኽቶ፣ ግልጋሎት ሓበሬታ ድሕነት ኢትዮጵያ ንቀዳማይ ሚኒስተር ኣብይ መሓመድ ኣብ ዘቕረቦ ሪፖርት፣ እቲ ሃገር ኣብ መዓልቲ ናብ መዓልቲ ይጋየድ ምስ ዘሎ ናህሪ ዕዳጋን ጸጥታን ኣዲስ ኣበባ፣ ህዝቢ ኣዲስ ኣበባ ኣንጻር እቲ ስርዓት ናብ ህዝባዊ ዓመጽ ክሰጋገር ከም ዝኽእል ስግኣቱ ገሊጹ ኣሎ። እዚ ህዝባዊ ዓመጽ ከቢድ ክኸውን ከም ዝኽእል ግምቱ ዝገለጸ ግልጋሎት ሓበሬታ ድሕነት ኢትዮጵያ፣ እዚ ጉዳይ መንግስቲ ቅልጡፍ ዕልባት እንተዘይገይርሉ፣ ነቲ ስርዓት ካብ ስልጣን ክኣሊ ዝኽእል ምንቅስቓስ ክግበር ከም ዝኽእል ተገሊጹ ኣሎ። ብፍላይ እዚ ምንቅስቓስ ከቢድ ዝገብሮ ድማ፣ እቶም ዕጡቓት ጸጥታ ምስቶም ሰልፈኛታት ክጽንበሩ ከም ዝኽእሉ ይጠቅስ። ኣብ ፈስቲቫል ኤርትራውያን ሰሜን ኣሜሪካ ክትሳተፉ ዝቐነኹም፣ ነናብ ገዛኹም ትምለሱ ዘለኹም ኤርትራውያን ኣሕዋት፣ ሰናይ መገዲ ጉዕዞኹም እናበልና፣ ናይ 2025 ፈስቲቫል ኤርትራውያን ሰሜን ኣሜሪካ ቅድሚ ሕጂ ተራእዩ ብዘይፈልጥ ኣገባብ፣ ልዕሊ 10,000 ዓበይትን ትሕቲ ዕድመን ዝተሳተፍዎ ኣዝዩ ደሚቕ ጽምብል ኮይኑ እዩ ሓሊፉ። ሰሚናር እዋናዊ ዛዕባ ብፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ክቡር ኣቶ ብርሃነ ገብረሂወት፣ ዝተፈላለዩ ምሁራት ዝተሳተፍሉ ሞያዊ ኣስተምህሮታት፣ ባዛር መሸጣ ክዳውንቲ፣ መሸጣ መጽሓፍቲ፣ መሸጣ ዝተፈላለዩ ህያባት፣ ባህላዊ መደባት ወዘተ ዘጠቓለለ መደብ ተኻይዱ። ንነዊሕ ዓመታት ከይተራኸቡ ዝጸንሑ ዓርኪ መሓዛ ዝተራኸብሉ ፍሉይ ኣጋጣሚታት እውን እዩ ነይሩ። እቲ ፈስቲቫል ብነበርቲ ኣሜሪካ ኤርትራውያን ስነ ጥበበኛታት ማዕሪጉ ቀንዩ። ሓላፊ ኤምባሲ ሃገረ ኤርትራ ኣብ ሕቡራት መንግስታት ኣሜሪካ፣ ማሕበር ኮማን ብሓቂ ዝነኣድ ፍጹም ሰሪሕኩም ኢኹም፣ ልዑል ምስጋና ድማ ይብጽሐኩም ይብል። ብኻሊእ ዜናና ድማ፣ ፋብሪካ ኤሪፊሽ ኣብ ወደባዊት ከተማ ባጽዕ ዘላቒ ቁጠባ ንምርግጋጽ መጠን እታው ኣውሒድካ ንሰደድ ምቕናዕ እቲ ሕምብርቲ እዩ። ፋብሪካ ኤሪፊሽ ኣብ ምጽዋዕ ንሰደድ ምቹው ኣፍደገ ባሕሪ ዝተደኮነ ዓይነቱ ዜጋታቱ ኤርትራ፣ ነባርነቱ መንእሰያት፣ ኣካየድቱን ዓይነቱን ጠመቱን ጠለባትን ውሽጢ ሃገር ኣዕጊብካ ንጎረባብትን ክንዮን ንምብጻሕ እዩ። ብተመሳሳሊ ዜናና ድማ፣ ኣብ ወደባዊት ከተማ ባጽዕ ብዓይነቱን ጽባቐኡን ኣዝዩ ዝምስጥ ኣብቲ ብልምዲ እንዳ ኮርያ ተባሂሉ ዝጽዋዕ ቦታ ምስ ናው ኪችን ዝተሰነየ ትካል ምግብን መስተን ተኸፊቱ ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ፣ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።